መደብ ጋህዲ ካብ ኤርትራ ወፃይ ቁጽሪ ሰለስተ ኣዋሃድን ኣቕራብን ከለታ ኺዳነ ስለምንታይ እዩ ስደት ኤርትራውያን ዝቕጽል ዘሎ? እቲ ዘይሕጋዊ ማእሰርቲ ዜጋታት ከ ኣይበዝሐን ዶ? ንስኻትኩም ናይ ብሓቂ ተቃወምትን ፈተውቲ ህዝቢ ኤርትራ እንተኾንኩምን ተካይድዎ ዘለኹም ናይ መደብ ብጋህዲ ካብ ኤርትራ ወፃኢ ዝብል ፕሮግራምኩም ንረብሓ ሃገርናን ህዝብናን ዝዓለመ እንተኮይኑ እዚ በስመራ ዘሎ ስርዓት ፈፂሙ ክሰምዓኩም ወይ ክቅየር ዘይክእል ጸላኢ ሃገርናን ህዝብናን ስለ ዝኾነ ከም መንግስቲ ኣሚንኩም ከይተቐርብዎን ከይተልዕልዎን ካብኡ ዝተረፈ ንስኻትኩም ውን ህግደፍ ይኹም ብማለት ዝገዘቱና ኣይተሳእኑን። ንሕና ግን እቲ መንግስቲ ውሓደ ብዙሑ ደገፍትን ሰዓብትን ደቂ ሃገር ኣለዎ። ንሳቶም ከዓ ካብ ናትና ዝንእስ መሰል ዜግነት ስለ ዘይብሎም ካብ ክንርሕቆም ክንቀርቦምን ክንመያየጦምን ይሓይሽ ንብል ንፍተዎም ንጽላዮም ብዘየገድስ ከዓ እቲ ገበን ኣለዎ ዝበሃል ካብኦም ኮነ ኸባና ንዅላትና ዝጥርንፍ ሕግን ስርዓትን ምስተኸልና ዝሕተት እዩ። ሎሚ ግን ነቲ መንግስቲ ኾነ ንዓታቶም ዝመስለና ሃገራዊ መልእኽቲ ክነተሓላልፈሎምን ናቶም ውን ክንከታተልን ክንሰምዕን እሞ ነዚ ጉዳይ ፖለቲካ ሃገርና ካብ ናይ ጽልእን ቅርሕንትን ጸርፍን ቈየቓን ወፂኡ ኩላትና ደቂ ሃገር ብኸምቲ ዋላ እንተ ዘይተሰማምዑ ምዕቡል ናይ ለባማት ምጽዋር ዝነበሮ ልቦና ወለድና መሰረት ኣሰሮም ብምኽታል ብናይ ሓድሕድ ምክብባርን ምርድዳእን ሓባራዊ ኣብ ሰላም ዘብጽሕ ሃገራዊ ፍታሕ ክንረክብ ኣሎና ባህልቲ ኢና። እዚ እምነትና እዚ ከም ደገፍቲ መንግስቲ ዘቑጽረና እንተኾይኑ ግን ብዙሕ ዘሰክፈና ኣይኮነን። ኣብ መንቀሊ ጉዳይና ንምእታው ኣብ ዜናታት ድንብ ተቃወምቲ ኤርትራውያን ወይ ካልኦት ዓለምለኻውያን ማዕከናት ክትከታተል ከለኻ ኣብ ወርሒ ካብ 4 ክሳብ 5 ሽሕ ኤርትራውያን ብዘይ ሕጋዊ መንገዲ ሃገሮም ገዲፎም ከም ዝስደዱ ተንብብ። እቲ ቁፅሪ ምብዙሕን ምውሓዱን ጭብጢ ይሃልዎ ኣይሃልዎ ብዘየገድስ ግን ኣሽሓት ደቂ ሃገርነታ ዝፈትውዋን ዝተቓለሰሉን ከርተስ ዝበሉላን ዓዶም ገዲፎም ይስደዱ ምህላዎም ኣሉ ዝበሃል ኣይኮነን። እቲ ዝውሃብ ምኽንያታት ከዓ ዝተፈላለየ እዩ። እሞ እዚ ብሃገርና ኣጋጢሙ ዘሎ ዝገርም ናይ በዝሒ ህዝቢ ስደት ምኽንያቱ እንታይ እዩ? እቲ መንእሰይ እዚ ሕራይ ካብ ጉድድ ወታደራዊ ዕስክርናን ሃገራዊ ኣገልግሎትን ክሃድም ይስደድ ዘሎ በልና
እቶም ካልኦት ኣርገውቲ ጥኑሳት ደቂ ኣንስትዮ ትሕሪ ዕድመ ቆልዑ ኸ ካብ ምንታይ ካህድሞ እዮም ዝስደዱ ዘለዉ? ኣብ ሃገርና ኸ ካብቲ ኣብ መዓስከር ስደተኛታት ኢትዮጵያ ዘሎ ጥሜትን ግፍዓዊ ተሓሕዛ ስደተኛን ዝኽፍእ ኩነታት ኣሎ ድዩ? እዚ ጉዳይ እዚ ንመንግስቲ ጥራሕ ዝግደፍ ዘይኮነ ህዝቢ ክንዘራረበሉን ፍታሕ ክንናድየሉን ዝግባእ ህፁፅ ጉዳይ እዩ ዝብል እምነት ኣሎና። ብወገን ተቃወምቲ ኮነ ፀላእቲ መንግስቲ ኤርትራ ብዛዕባ ስደት ኤርትራውያን ብዝያዳ ከዓ መንእስያት ተቐንዲ ንሃገሮምን ወለዶምን ገዲፎም ዶባት ንክሳገሩ ከለዉ ዘጋጥም ጥይትን ሞትን እናፈለጡ ብቕፃሊ ክስደዱ ዝግደዱ ዘለዉ ዝውሃብ ምክንያት ካብ ሃገሮምን ብመንግስቶምን ናይ መጻኢ ዕድሎም ዘረጋግፅ ተስፋ ስኢኖም ከባብዚ ገደብ ኣልቦ ዝኾነ መወዳእትኡ ዘይፍለጥ ሃገራዊ ኣገልግሎት ዕድሜና ንውድእ ወይ ክንመውት ወይ ናፅነትና ክንረክብ ዕድልና ዘይንርኢ ኢሎም ከም ዝወፁ እዩ ዝሕበር። ብወገን መንግስቲ ኮነ ደገፍቱ ከዓ ዋላ ብጭቡጥ ብፅሑፍ ዝተረጋገፀ ዕላዊ ኣይኹን እምበር እቶም ዝስደዱ ዘለዉ መንእስያት ብጎስጓስን ገንዘብን ናይቶም ኣብ ወፃኢ ዝርከቡ ኣዝማድን ቤተሰብን ፈተውትን ከምኡውን ንሃገርና ንምጉዳእን ንመንግስትና ንምፅላምን ንምኽፋእን ብናይ ወፃኢ ሓይልታትን ናይ ሰብኣዊ መሰላት ተጣባቕቲና ዝብሉ ኤርትራውያን ምትብባዕን ምዃኑ እዮም ዝገልፁ። እቲ ሓቂ እንታይ ምዃኑ ብዘየገድስ ግን ስለምንታይ ብመንግስቲ መፍትሒ ዘይርከበሉ እሞ እቲ ስደት ዘየቋርፅ? ፈፂሙ ከቋርፅ እንተዘይከኣለ እውን ክውሕደሉ ዝኽእል መንገዲ ዘይፍተን ተፈቲኑ ዝፈሸለ ተመክሮ ዘሎ እውን ኣይመስለናን። መንግስቲ ኸ ብዘይካቴ ኣብ ዓለም ለኻዊ ገረየን ሰሪሐሉን ዝብል ንብዙሓት ደቂ ሃገር ዘይዕገበ ኣኼባታትን ኮንፈረንሳትን ነዚ ናይ መንእሰያት ስደት ደው ንምባል ንምንታይ ብቐጻልን ብግልፅን ምስ ህዝቢ ኤርትራ ብሬድዮን ቴሌቪዥንን ዘይዛረበሉን ዘይሰርሓሉን? ናይዚ ሓድሽ መንእሰይ ወለዶ ስደት ፅባሕ ንሃገርናን ህዝብናን ክሳብ ክንደይ ከም ዝጎድእ ክንርድኦ ይግባእ። መቼም ብዛዕባ መንግስቲ ኤርትራ ልዕልካ ክትዛረብ ከለኻ ኣብ ህዝብና ዘሎ ረኣያ ካብ ሰማይ ክሳብ ምድሪ ዝተረሓሓቐ እዩ። ካብቲ ኣብታ ናይ ፅባሕ ትመፅእ ኤርትራ ተስፋ እምቢሩ ራህዋን ሰላምን ክርክብ ዝፅበ ከዓ እቲ ተስፋ ዝቆረፀን ሃገር ገዲፉ ክስደት ዝሓስብን ዝደልን ካብዚ ሃገር እዚ ኣውፅኡን ኢሉ ንኣብ ወፃኢ ዘለዉ ኣዝማዱን ቤተሰቡን ዝልምንን መውፅእን ተረኸበ ለይትን መዓልትን ከፀንዕን መንገዲ ሃሰው ክብል ዝውዕልን ዝሓድርን ከም ዝበዝሕ ዝገልፁ እውን ውሕዳት ኣይኮኑን። ሓቂ ክንዛረብ እንተኮይኑ ኸ ሎሚ ናፃ ናይ ሃገር ገዲፍካ ምውፃእ ዕድል ተፈቒዱ እንተዝስማዕ ዋላቶም ኩሎም ሚኒስትራትን ሓለፍትን ከይተረፈ ፓስፖርት ንኸውፅኡን ኮነ ቲኬት ንክገዝኡ ሪጋ ተሰሪዖም ዋዓሉ ኩሎም ገዲፎሞ ከዓ ፕረሲደንት ኢሳያስ ነቶም በፃብዕቲ ዝቁፀሩ ሰባት ጥራሕ ሒዙ ኣብቲ ሃገር ንበይ ንምተረፈ ዝብሉ ክትሰምዕ ከለካ ከዓ ዘይገርም ኣይኮነን። ስለምንታይ ግን ኩሉ ህዝቢ ሃገሩ ገዲፉ ክስደድ ይመርፅ ኣሎ? እሞ እቲ ቀንዲ ፀገም ስደት ኮይኑ ዘሎ እንታይ እዩ? ነቲ መንግስቲ ኸ እቲ ፀገም ከምዚ ንኩላትና ዝረኣየና ዘሎ ይረኣዮ ድዩ? ንምፍትሑ ብመንግስቲ ዝተወስደ ዝዕግብ ስጉምትን ምምኽኻርን ኣይሰምዓናን። ኣብ ሓደ ኣጋጣሚ ፕረሲደንት ኢሳያስ ነቶም ዜጋታቱ ገገፈሎም እንተኸዱ ኣይትፅልኡ ክብል ዝሃቦ መግለፂ ከዓ ካብ ሓደ ናይ ሃገር መራሒ ክወፅእ ዝግበ ቃል ኣይመስለናን። ንምዃኑ እቲ ገገፈሉ ጥራሕ ድዩ ሃገር ገዲፉ ዝኸይድ ዘሎ? ብዙሓት ንሃገሮምን ህዝቦምን ከገልግሉን ብዙሕ ፍረኸፍርዮን ዝግብኦም
መንግስቲ ባዕሉ ብኣማይት ኣሸሓት ከፊሉ ዘምሃሮም ምሁራትን ክኢላታትን ሃገር ገዲፎም ይስደዱ ኣየለውን ድዮም። ይኹን እምበር ነዚ ዓብዪ ጉዳይ እዚ እቲ ናይ ውሽጢ ሃገር መደብ ጋህዲ ዝብል ፕሮግራም ቴሌቭዥን ኤርትራ ንኽዛረበሉ ስለ ዝኸብዶ በዚ ንሕና ክንሕግዞ ንፍትኖ ዘለና ህዝብና ኮነ ባዕሉ እቲ ናይ ውሽጢ ሃገር መደብ ፕሮግራም ሕጉሳት ክኾኑን ረብሓ ክረኽብሉን ተስፋ ንገብር። እዚ ማለት ግን እቲ ንቕርቦ ፅሑፋት ኮነ ንገብሮ ጎስጓሳት ህዝቢ ንምምሃርን ንምንቃሕን ካብቶም ፀረ ሃገር ዝኾኑ ናይ ባዕሎም ኣጀንዳታትን ዕላማታትን ዘለዎም በተንቲ ዜና ማዕከናት ኤርትራውያን ወፂኡ ሓቀኛ ሓበሬታ ከም ዝረክብ ንምግባርን ከምኡውን ነቲ መንግስቲ እውን ከም ህዝቢ መሰልና ተጎሲኡ ከም ዘሎ ንምፍላጡን እምበር ጎስጓስና መንግስቲ ክንቅይር ኣይኮነን፣ ዓቕሚ እውን የብልናን። ናትና ስራሕን ጎስጓስን ከዓ ነቲ ህዝቢ ንምጥርናፍ ጥራሕ ዘይኮነ እቲ መንግስቲ እውን ጌጋታቱ ክእርምን ብመጠኑ እውን ይኹን ለውጢ ክገብርን ድሌታዊ ፍቕርን ዕርቅን ሰላምን ኣብ ሃገር ክወርደሉ ዝኽእልን መንገዲ ንክሕዝ እውን እዩ። ካብኡ ሓሊፉ ምምሕዳሩ ክተክል ኮነ ክነቅል ዝኽእል ግን ህዝቢ መሰሉ እንታይ ምዃኑ ፈሊጡ ንመሰሉ ከረጋግፅ ባዕሉ ብቕንዕና ምስ ዝግደስን ዝብገስን ጥራሕ እዩ። ከምቲ ደጋጊምና ዝገለፅናዮ ብዙሓት ደቂ ሃገር ነዚ ኩነታት ስደት ቀንዲ ምኽንያት ምዃኑ ዝገልፅዎ እቲ መንግስቲ ኤርትራ ባዕሉ እዩ። ካብኡ ሕልፍ ብዝበለ ከዓ ገለ ደቂ ሃገር ኣብ ኤርትራ መንግስቲ ዝበሃል ከምዘየለ እውን ይኣምኑ። ብናቶም ኣረኣእያ እቲ ንህዝቢ ኤርትራ ከም ዝስደድን ዝፀንትን ስራሐ ኢሉ ዘካይደን ዘተግብሮን ዘሎ ባዕሉ እቲ መንግስቲ እዩ ባሃልቲ እዮም። ስለምንታይ እንታይ ክረክብ ንዝበሃል ሕቶ ግን ብዙሕ ግዜ ዘለዓልናያን ዝተዘራረብናሉን ጉዳይ ስለ ዝኾነ ኣብኡ ምምላስ ዘድሊ ኣይመስለናን እምበር ታቐንዲ ዝጠቕስዋስ ስልጣኑ ንምሕላው ትብል እያ። እቲ ንስደት መንእሰያት ብዝያዳ ብምስጢር ዝጉስጉሰሉን ዝሰርሓሉን ባዕሉ እቲ መንግስቲ ንዝበሃል ግን ክሳብ ክንደይ ሓቅነትን ጭብጥን ኣለዎ ምምርማሩን ነቲ ሓቂ ምፍላጡን ከድሊ እዩ። እቲ ዘይክወል ኣብ ኤርትራ መንግስቲ ዘርእዮ ጭብጢ ዘለዎ ጉዳይ ግን ዋላ ቀዋማዊ ኣሰራርሓን ፍትሓዊ ኣመሓዳድራን ከተኣታቱ እንተፀገሞ ብዘይካብ ንሱ ዝደለዮን ዝሓንፀፆን መንገዲ ምኻድ ናይቶም ፀረ ሃገርን ህዝብን ዝኾኑ ጥራሕ ዘይኮነ ናይቶም ኣብ ውሽጢ ኾነ ኣብ ወፃኢ ዝርከቡ ሃገራውያን ዝኾኑ ርእይቶ ህዝቢ ከምዘይሰምዕን ሕቶን ጠለባትን እውን ከምዘይቅበልን ተቃወምቲ ጥራሕ ዘይኮኑ እቶም ደገፍቲ እውን ዘረጋግፅዎን ዝኣምንዎን ሓቂ እዩ። ምክንያቱ እቲ ህዝቢ ሕቶታቱ ኾነ ርእይቶታቱ ወይ እውን ነቐፌታቱ ብቐጥታ ኾነ ብተዘዋወሪ ንመንግስቲ ዘፍልጦን ዝሕብሮን ስለ ዝኾነ ብወገና መንግስቲ ተቐይሩ እዚ ሎሚ ብፅልን ብቕርሕንትን ጥራሕ ነዚ ዘሎ መንግስቲ ንምውዳቕ እቃለስ ኣለኹ ዝብል ኣብ ውሽጢ ኾነ ኣብ ወፃኢ ዘሎ ዝተፈላለየ ሕማም ዘለዎ ስልጣን ክሕዝን ፅባሕ ከዓ ድሕሪ መንግስቲ ምቕያርና ኣብ ክንዲ ፍትሓውን ዲሞክራስያውን ስርዓት ንተክል ብፅልእን ብቕርሕንትን ዝትከል መንግስቲ ኾነ ተቃውሞ ክህልወና ኣይንደልን ኢና። እቲ ንሕና ንደልዮ ንድግፎን መንግስቲ ኾነ ተቃውሞ ተሰማሚዖም በብሓላፍነቶም እናሰርሑ ክልቲኦም ንረብሓ ሃገርን ንድሌትን ውሳነን ህዝቢ ክሰርሑን እሞ ሰላምን ፍቕርን ሓድነትን ዝሰፈና ሃገር ክንምስርት ጥራሕ እዩ። ነዚ ኸዓ መንግስቲ ምስቶም ሃገራውያን ዝኾኑ ዜጋታቱ ብምርድዳእን ብግልፂ ሓቀኛ ብዝኾነ መንገዲ ብምምያጥን ክፈትሖ እምበር ቁፅሪ ዘይብሎም ደቂ ሃገር ኣብ ትሕቲ መሬት ኣብ ዘሎ ቤት ማእሰርትታት ዳውጊንካ
بحالي طرح نجزي وزتها السلطان نحوارو نمنجس خونن هزبي زربي حيكونن بحالتي إنا لومي أبيت ما أسرتتا تداوينو مالو زبهالو كندين هاجر كتغمو زخونو مهرات حكايم لكاونتي بروفيسورات ناي هايمانت كوني ناي بوليتيكا يخون وتهدراو خيلاتات ممهران حرستوت قدايم يخونو هاجراو أغلقلو تسخونو من إسيات تقادلتي نقادو دقانستيو أزيوم بزحاتيوم كلهم كعب زي قلوصن حقاون فردي بزي فلطوه قبنات تداوينهم زركو بيهم إزيوم حقاو فردين فتحين زرخو بلو من قد كركاو كعب كلها نادك هاجر كن سعرلون كن سرحلون يقبع كمتم حراز بلو حايل كان لي حق من أباتو حايل انت حرليو حق انت أبوه زحينته قفعي بإيرتراويان أبلع لإيرتراويان أبزان إشتو هاقرنان أبزو وحد بحد منفسن بحد اللبن زتقاله سهزبنان كفتسم كن سمعن كن رنكا حدا كابتي كووحات ألنان كن سمومون زي كألنا قداي سلزيخ أينا نتمنجسي بقيقاتاتو خنوغسون عقب كنبلون لو تن من حياشين تقبرها خنمسكنو تبقيسنا زلونا إذن كايدو زلنا مدب بقهدي كبير تراوز أقوز كواسكا نزيت راح زعلميو منجسي إرتراغن أي سمعن وين خسمع أي قدس سلزخو نمبر جيغاتاتون قدلتاتون سي حدا بحدا زيتوهو يكونن بهزبوني نقرأيو اتزقرم قن اتمنقسي زبازح قزي ولا نتنعوز تاكمن زرب حنون يغن رؤيته هنا مخري نايتهم زدقفوه هزبخي ترفيخ سمع زيد اللي مخانيو بزيك العالم كن الزارب هزبي ارتا عقم هنا سممع هلينا كاوز حاشين زمع بلن قواماون فتحون بعلنا نمرسو منقسي نمتكال ابقى حنان كساب قالن زحاشي قوامه ومنقسن من مصرات اما راس عدل ركبكا كاب بمعدو مصرافن ملفلافن مفكارن اب كندي اتبع علو خزارب زي كل هزبنا اخوينا مليختي متحللافن تمنقسي نتقيقاتاتو خم نفلطون نردون محبارن نقبرو زلنا سرح بتي زبزحي هزبنا قبول مخانو بتي نرخبون زبزحنا نزلو حبريتاتات نرقاقص علونا إذ ما نتقن اتنسر حلو زلونا سوشال ميديا سلزخوني زدقفونا ترح زيكونو زكاو منان زسولونان كركبون ناقدنيو السرارحنا نقل نتي منقسي زي فوتو تقاومي زي لمود نمنقسي ارترا وين البرسيدنت إيسايات ارفن زلفان زقودلو سلزخونن زي لمودن زي فلطن عينت السرارة حاق عالسن كوينو سلزرهبون تليمم تغيرم تنبركهم إذا هيبم هيقدف كوينم كم نبحلو نسمعنا أقر منانكا تمنقديكو عزونان انتاي كم نقبر نفلتن كاوي تبقسنا اوي كم نبسح بمصنعتن بتنك اغنى كايدو زلونا قد داي سلزخونا قن نتوم بعنا خسكفون كتراترون نحزبون زلونا بصوت بزي كاربحا حقرنان هزبنان كالق مبقسن امنتن سلزي نبرنان زي بلنان اتي مريضنا زلونا من قدي اقلال ساون اتي زحاشن زيادة وصيد كمس زخيل نقول لنا دك هاجر كقرار زبكة مخانون عب قبر مسرعي وخبل ومخانوم نعمن ابتقن لما بقسينا قد دائما اساعد نمملاسكن سلام انتا يتمن قسي زخلو قفعن تقلى زي بلون من اساعد كاب حقمو من العلي مغصعة قبل عليهم كفصهم كله زي سكفو نمخانو تقولو قبل عليه هزبي بخلاك من إسيات أبيت ما أسرتتات زفصهم زلو
ኣይኮነን ዶ ንሰብኒ እንስሳ እውን ክወርድ ዘይግበኦ ጭካነ ዝመልኦ መቕፃዕቲ ክፍፀም ዝርአን ዝስማዕን ዘሎ ኸ ብናይ መንግስቲ ፖሊሲ ዝተሓንፀፀ ድዩ ወይሲ መርመርቲ እሱራት በዕላቶም ዘተኣታትውዎ ዘለዉ ኣሰራርሓ እዩ? ስለምንታይ ከመንግስቲ ኮነ እቶም ሰራሕተኛታቱ ክሳብ ክንዲዚ ዘስካሕክሕ መቕፃዕቲ ክሳብ ምርሻን ሂወት ሰብ ብዘይፍርዲ ምጥፋእ ኣብ ልዕሊ ዜጋታቶም ክፍፅሙ ይርከቡ ኣለዉ? ሂወት ደቂ ሰባት ክቡር ክነሱ ህይወት ኤርትራውያን ከም ጨርቂ ዝሓስረሉ ዘሎ ምክንያት ከ እንታይ ስለ ዝኾነ እዩ? ስለምንታይ ከ ገበን ይሃልዎም ኣይሃልዎም እስራት ብፍትሕን ብሰብኣዊ ኣተሓሕዛን ዘይተሓዙ? ስለምንታይ እስራት ኣብ ክንዲ ኣብ ዛሕሊ ዘለዎን ብሰብኣዊ ኣተሓሕዛን ብከብዶም ኮነ ብኣካላዊ መነባብሮም ከይቀፃዕካ ብክንክን መሓዝ ቦታ ማእሰርቲ ከም ዝተሳእነን ዝፀበበን ኣብቲ ኣይኮነን ዶ ኣብ ትሕቲ ጉድጓድ ተኣሲርካ ኣብ ንፋስን ከም ድላይካ ማይ ትረኽበሉን ከይተረፈ ብሙቐትን ብጥሜትን ብፅምእን ትሳቀየሉ ልዕሊ 40 ሰንቲግሬድ ሙቐት ዘለዎ ቦታታት ቆላ ይእሰሩ? እቲ ማእሰርቲ ኸ ንኽቕፅዑን ክቕረሙን ድዩ ንኽሳቀዩ? ናይ ብሓቂ ንኽትሰምዑ ዘሕዝንን ዘብክን ኩነታት ደቂ ሃገር እዩ። ኣነ ብወገነይ ነቶም ኣብ እዋን መግዛእቲ ኢትዮጵያ ኣብ ዓዲ ኋላ ንንውሕ ዝበለ ዓመታት ብፖለቲካ ተኣሲሮም ዝነበሩ ከም በዓል ስዉእ ሓው ስዩ ምቕባም ክኤል ሓረስታይ ዝፈልጦን ዝርእዮን ዝነበርኩ ኣተሓሕዛ ምዝ ሎሚ ኣብ ኤርትራ ንደቂ ሃገር ብመንግስቶም ዝግበረሎም ዘሎ ማእሰርቲ ከወዳድሮ ከለኹ እቶም ኣብ እዋን መግዛእቲ ፀላኢ ተኣሲሮም ዝነበሩ ደቂ ሃገር ኣብ ገነት ይነብሩ ነይሮም ክብል ይደፍር። ፍርዶም ንክንደይ ዓመታት ከም ዝኾነ ይፈልጡ? መግቢ ኮነ ክዳውንቲ ከምኡውን መፅሓፍቲ ካብ ቤተሰቦም ተፈትሽ ይኣትዎም? ቤተሰቦም ኮነ ሓዳሮም ክበፅሕዎምን ክርእይዎምን ይፍቀደሎም? መዓልታዊ ዝሓተሙን ዝከታተሎምን ሕማምን ተበርቲዕዎም እውን ናብ ሆስፒታል ንክሕከሙ ዝውስነሎምን ቀዋሚ ሓኪም ነይርዎም? መግቢ ኮነ ምምሕዳር ጎዲሉና ንዝብልዎ ዝኾነ መሰል ኣብ ላዕለዋይ በዓል ስልጣን ንክጠርሑ ይፍቀደሎም ከም ዝነበረ እውን ኣነ ንባዕለይ ምስክር እየ። ስለዚ ዝኾነ ከዓ ኣብ ውሽጢ ቤት ማእሰርቲ ተማሂሮምን ፍልጠት ሰኒቆምን መዓልቲ ፍርዶም ወዲኦም ከዓ ናብ ዓዶምን ሰላማዊ መነባብሮኦምን ይምለሱ ከም ዝነበሩ ማንም ዝፈልጦ ታሪክ እዩ። ሎሚ ኣተሓሕዛ እስራትና ከመይ ከም ዝኾነ ንምፍላጥን ንምርግጋፅን ከዓ ብፍላይ ነቶም ዒራዒሮ እንታይ ዓይነት ቦታ ምዃኑ ንፈልጦን ዝረገፅናዮን ዝበፃሕናዮን ሰባት ንምግማቱ ዘሸግር ኣይኮነን። ካልእ ቦታታት ማእሰርቲ እውን ካብኡ ዝኸፍእ እምበር ካብኡ ዝሓይሽ ከም ዘይኮነ ዘዘንቱ ኣለዉ። እሞ እቲ ማእሰርትስ እስከ ዕድልና ካብ ከፍአ ድሓን ናትና ኢልና ንሓዞ እሞ ሰብ ብዘይ ሕግን ብዘይ ፍርድን ይተኣሰር። ተኣሲሩ ድሕሪ ምውፅኡ እንተወፅኡ ማለት እዩ ብድሕሪኡ ተኣሪሙ ብሰላም ናብርኡ ክመርሓሉ ዝኽእለሉ ምክንያት ዘይምረፀሉ ዘሎ ግን ምክንያት እንታይ እዩ? እዚ ሓሶት እዩ ከይበሃል እቶም ነቲ ኣተሓሕዛ እሱር ኤርትራዊ መንእሰይ ክሳብ ክንደይ ዘስካሕክሕ ምዃኑ ክገልፅዎን ክስክሕሉን ዝስምዑ ኣብ ዝተፈላለየ ቦታታት ብዝተፈላለዩ ሰባት ኣብ ልዕሊኦም ንዝተፈፀመ ግፍዕታት ነናቶም ዝነግሩን ዘዘንትውን ዘለዉ ወላ ሓንቲ ርክብ ዘይብሎም ብዙሓት ደቂ ሃገር እዮም። ናይ ገሊኦም እሞ ከዓ ክሰምዖ ከለኻ ቅድሚ ሎሚ ብግዜ ፋሽስት ኮነ ናዚ ኣብ ልዕሊ ደቂ ሰባት ካብ ዝተፈፀሙ ግፍዕታት ንላዕሊ እምበር ዝወሓደ ኣይኮነን። ነዚ ከዓ ክሓዝ ዘይክእል ጭብጥታት ዘቕርቡ ሒደት ኣይኮኑን። ስለምንታይ ግን ዝኽሉ ጭካነ ካበይ መፅኡ?
እዚ ቆልዑ ኤርትራውያን ከይድርበይን ብዘይፍቕርን ክንክንን ከይሓብዩን ቤት ትምህርቲ ሰውራ ፈጢሩ ብዙሓት ቆልዑ ብፍቕርን ብክንክንን ዘዕበየን ዘምሃረን ገና ድኻ ከሎ ንቆልዑ ሓልየቱን ክንክንን ዝነበሮ ህዝባዊ ግንባር ሎሚ መንግስቲ ምስ ኮነ ነቶም ብክንክን ዘዕበዮም ቆልዑ ከም ኣራዊት ክሃድኖምን ክሳቅዮምን ካብ ሃገሮም ሃፅ ኢሎም ከም ዝሃድሙን ዝጠፉን ክገብሮም ዘኽእሎ ዘሎ ኸ እንታይ እዩ? ናይ ብሓቂ ኸ እዚ ኩሉስ ከምቲ ብወረ ንሰምዖ ጉዳይ ስልጣን ጥራሕ ድዩ? ምን ከ ኣይናይ ድኻ ወይ ተራ ገባር ወይ ተጋዳላይ እዩ ንስልጣን ፕረሲደንት ቆሊሕ ዝበለ? ብርእቶና እቲ መንግስቲ ምስ ህዝቡ ስለ ዘይዘራረብን ንፀገማት ህዝቡ ክፈትሕ ስለ ዘይግደስን እሞ መፁኒ ገምጠሉኒ ሓዙኒ ኣሰሩኒ ኢሉ ስለ ዝፈርሕ ጥራሕ እዩ ከምኡ ኣብ ምእሳርን ካልእን ጥራሕ ዝጎዩ ዘሎ ኢሎም ዝግምግሙ ብዙሓት ክትኣምኖም ዘገድድ እዩ። ትቐንዲ ፀገም ከዓ ከምቲ ኩሉ ግዜ ንገልፆ መንግስቲ ዋላ ሓንቲ መዓልቲ እውን ትኹን ትዕበት ንኣስ ሕቶ ህዝቢ ሰሚዑ ክምልስ ወይ ከመሓይሽ ወይ ብግልፂ ምስ ህዝቡ ክዘራረብ ተራእዩን ተሰሚዑን ዘይፈልጥ ካብ ህዝቡ ተሓቢኡን ርሒቑን ኣብ በረኻታት ዝነብር ብምዃኑ ጥራሕ እዩ። ዋላ እኳ ህዝቢ ኤርትራ ብዝተፈላለየ ምኽንያት ኣብ ውሽጢ ሃገር ከምቲ ኣብ ካልኦት ሃገራት ዝግበር ሓሲሙና መሰል ጎዲሉና ኢሉ ሰላማዊ ሰልፊ ክገብር ክእድም ውረደልና ኣይንደሌካን ኢና ክብል ዘይክእል እንተኾነ እቲ መንግስቲ ነቲ ኣብ ነፃ ሃገራት ኣብ ወፃኢ ኣንፃሩ ዝግብር ዘሎ ተቃውሞታትን ብባዕዳውያን ጸላእቲ ሃገርናን ህዝብናን ከምኡውን ብናታቶም ተላእኽቲ ተፈጢሩ ዘሎ ካብ ጽልእን ቅርሕንትን ዝብገስ ፍሉይ ዕላማ ዘለዎ ምንቅስቓሳት ዘይኮነ ነቲ ብፈተውቲ ሃገሮምን ህዝቦምን ብሃገራዊ ፍቕርን ሕልናን ምእንቲ ረብሓ ሃገርን ህዝብን ሓድነትን ክብል ዝቐርብ ሕቶታትን ርእቶታትን ደገፍቲ ኾነ ዘይደገፍቲ ሕቶ ሃገራውያን ክሰምዕን መፍትሒ ክረኽበሎምን ምተገብአ ባህልቲ ኢና። እዚ ምስ ዘይርከብ ግን ህዝቢ እውን ቃልሱ ስለ ዘየቋርፅ ይንዋሕ ይሕፀር ሓደ መዓልቲ ምዕዋቱ ዘይተረፍ እዩ። እቲ ንለባማ ደቂ ሃገር ዘሰክፎም ዘሎ ግን ሽዑ ነቲ ሃገር ጸላእቲ ኸይኣትውዋን ካብዚ ናይ ሎሚ ዘለናዮ እቲ ሽዑ ዘጋጥም ዝኸፍአ ከይከውንን እዩ። ዘለኣለማዊ ዝኽሪ ነቶም በጃ ሃገሮምን ህዝቦምን ዝሓለፉ ጀጋኑ ሰላም ክነይ